ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣዕጋባይ ፆታዊ ርክብ ብኸመይ እዩ ዝፍፀም ዝብል ሓሳብ ኢና ንርኢ። ፆታዊ ርክብ ከመይ ከም ዝፍፀም ንፈልጥ ኢና ክትብሉ ትኽእሉ ኢኹም። ኮይኑ ግና እዘን ቀፂለ ዝሕብረልኩም ስቴፕ ዘይትጥቀሙለን እንተኮይንኩም ካብዚ መደብ እዚ ትምህርቲ ውሰዱ። እዘን ቀፂለ ዝሕብረልኩም ስቴፕ እንተዘይተጠቒምኩምለን ኣብ እዋን ፆታዊ ርክብኩም ኣብዝሓ ደቂ ኣንስትዮ ናይ ብልዕቲ ምድራቕ ከጋጥመን ስለ ዝኽእል ኣዕጋባይ ፆታዊ ርክብ ክትፍፅሙ ኣይትኽእሉን። ከምኡ እውን ኣብ እዋን ፆታዊ ርክብኩም ቃንዛ ንኽስምዐን ክትገብራ ትኽእሉ ኢኹም። ስለዚ እዘን 4 ስቴፕ እንተትጥቀሙ እቲ ፀገም ኣየጋጥመኩምን። ነዘን ስቴፕ ድማ ኣብዚ መደብ እዚ ክትፈልጥዎን ትኽእሉ ኢኹም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ስቴፕ ናይ ብሉፅ ኣዕጋባይ ፆታዊ ርክብ ምድልላይ እዩ። ንሳ ምሳኻ ንሱ እውን ምሳኺ ፆታዊ ርክብ ንምፍፃም ክትደላለዩ ምግባር እዩ። ዝተፈላለዩ ናይ ፆታዊ ርክብ ቴክኒካት ተጠቒምኩም ኣብ መንጎኹም ዘሎ ናይ ፆታዊ ርክብ ስምዒት ምልዓል እዩ። ነዚ ነገር እዚ ንምግባር ዓይኒ ንዓይኒ ምርኣይ፣ ምትሕስሳይ፣ ምስዕዓም፣ ናይ ፍቕሪ ቃላት ምቅያር ብምግባር ኣብ መንጎ ክልቴኹም ናይ ፆታዊ ርክብ ስምዒት ከተለዓሉ ትኽእሉ ኢኹም። ነዚ ስቴፕ ሰጊርኩም ናብቲ ካልኣይ ስቴፕ ኣብ ተኣትውሉ ግዜ ኣብ ኣእምሮኹም ዝተሰርሐ ናይ ፆታዊ ርክብ ስምዒትኩም ንምልዓል ዝሰራሕኩሞ ምንም ዓይነት ስራሕ ስለዘየለ ፆታዊ ርክብ ዘለኩም ድሌት ንኽቕንስ ይገብር እዩ። ስለዚ እዚ ስቴፕ ንዕጋባይ ብሉፅ ፆታዊ ርክብ ልዑል ጥቕሚ ዘለዎ ስቴፕ ከም ዝኾነ ክትፈልጡ ኣለኩም። ነዚ ብምፍላጥ ድማ ዓይኒ ንዓይኒ ምርኣይ፣ ምትሕስሳይ፣ ምስዕዓም፣ ናይ ፍቕሪ ቃላት ምቅያር ንፆታዊ ርክብ ዕግበትኩም ልዑል እጃም ከም ዘለዎ ክትፈልጡ ኣለኩም። ኣብ መበል ካልኣይ ንሪኦ ንዕጋባይ ብሉፅ ፆታዊ ርክብ ዝጠቕመኩም ስቴፕ ድማ ምንቕቓሕ እዩ። እዚ ስቴፕ እዚ ፍቑራት ወይ ድማ ሰብ ሓዳር ነተን ቅድም ኢለ ዝሓበርኩልኩም ስቴፕ ምስ ገበርኩም ካብ ምድልላይ ሓሊፍኩም ፆታዊ ርክብ ንምፍፃም ተስማሚዕኹም ፎር ፕሌይ ትፍፅሙሉ ስቴፕ እዩ። ናብዚ ስቴፕ ወይ ድማ ናብ ምንቕቓሕ ከም ዝኣተኹም ንምፍላጥ ኣብ ደቂ ኣንስትዮ ዝረኣዩ ናይ ሰውነት ለውጥታት ኣለው። እዞም ለውጥታት ናብ 8 ዝፅግዑ እዮም። እቲ ቀዳማይ ናይ ኣጥዋተን ጫፍ ወይ ድማ ኒፕል ንብሎ ማለት እዩ። እደው ናይ ምባል ጠባይ የምፅእ እዩ። እቲ ካልኣይ ድማ ናይ ቆርበት ምቕያሕ የጋጥመን እዩ። ኣብ ገፀን ይኹን ኣብ ካልኦት ክፋል ሰውነተን ቆርበተን ናይ ምቕያሕ ጠባይ የምፅእ እዩ። እቲ ሳልሳይ እንፈልጠሉ ድማ ብልዕተን ብራሕሲ ይምላእ እዩ። ኣብዝሓ ግዜ ደቂ ኣንስትዮ ብልዕተይ ብራሕሲ ይምላእ እዩ። ንምንታይ እዩ እዚ ነገር እዚ ዘጋጥመኒ ኢለን ይሓታ እየን። ኮይኑ ግና እዚ ነገር እዚ ልዑል ናይ ፆታዊ ርክብ ስምዒት ክስምዐክን እንተሎ ዘጋጥመክን ከም ዝኾነ ክትፈልጥ ኣለክን። እቲ ራብዓይ ናብቲ ካልኣይ ስቴፕ ከም ዝኣተዋ ትፈልጥሉ ድማ ናይ ብልዕተን ስፍሓት ይውስኽ እዩ። ናይ ብልዕተን ከናፍር ሳይዙ ይውስኽ እዩ። ንፍሕ ናይ ምባል ጠባይ የምፅእ እዩ። ቀፂልና ድማ ትንፋሰን ይውስኽ እዩ። ቀልጢፈን ኣየር ናይ ምእታውን ናይ ምውፃእን ጠባይ የምፃየን። ጉድብአን ይንፋሕ ወይ ድማ ደው ይብል። ከምኡ እውን ብደም ይምላእን እዩ። ሕርመት ልበን እውን ብኡ ልክዕ ይውስኽ እዩ። እዘን ምልክታት እንተሪኢኹም እታ ጓል ኣንስተይቲ ኣብ ናይ ምንቕቓሕ ስቴፕ ከም ዘላ ክትፈልጡ ትኽእሉ ኢኹም። ደቂ ተባዕትዮ እውን ኣብ ናይ ምንቕቓሕ ስቴፕ ክኣትው እንተለው ዘርእይዎ ጠባይ እውን ኣሎ። እቲ ቀዳማይ ናይ መትልኹም ሳይዝን ጥንካረን ይውስኽ እዩ። ደው ናይ ምባል ጠባይ የርኢ እዩ። ኣብ ትሕቲ መትሎ ዝርከቡ ክልተ እንቋቑሖ ድማ ናብ ላዕሊ ናይ ምምፃእ ጠባይ የምፁ እዮም። ሕርመት ልቢ ይውስኽ። ኣተነፋፍሳ ምልውዋጥ፣ ናይ ቆርበት ምቕያሕ ልክዕ ኣብተን ደቂ ኣንስትዮ ከም ዘጋጠመ ማይ ዝመስል ፈሳሲ እውን ኣብ ደቂ ተባዕትዮ እውን ምውፃእ ይጅምር እዩ። ጨዋዳታት ኮንትራክት ምግባር ይጅምሩ እዮም። እዘን ምልክታት ዘርእዩ ፍቑራት ወይ ድማ ሰብ ሓዳር ኣብ ናይ ምንቕቓሕ ሌቨል ከም ዝኣተኹም ክትፈልጡ ኣለኩም። ኣብ መበል ሳልሳይ ንሪኦ ንብሉፅ ፆታዊ ርክብ ዝጠቕመኩም ስቴፕ ድማ ዕግበት እዩ። ኣብዝሓ ግዜ
ዕግበት ምስ ናይ መትሎ ደው ምባልን ናይ ጓል ኣንስተይቲ ሰውነት ኣክቲቭ ምዃንን ዝተተሓዘ ከም ዝኾነ ይሕበር እዩ። እዚ ኣብዝሓ ግዜ ደቂ ተባዕትዮን ደቂ ኣንስትዮን ማዕረ ዘይበፅሕዎ ስቴጅ እዩ። ክልቴኹም ማዕረ ኣብ ናይ ፆታዊ ርክብ ዕግበት ኣብ ትበፅሕሉ ግዜ ኣብ ሰውነትኩም ዝረኣዩ ናይ ሰውነት ለውጥታት ኣለዉ። ኣብ ደቂ ኣንስትዮ ብዘጋጥሙ ለውጥታት ክንጅምር እንተለና እቲ ቀዳማይ ቆርበተን ናይ ምቕያሕ ጠባይ እዩ። ቅድም ኢለ ከም ዝሓበርኩልኩም ናብ ስምዒት ክኣትዋ እንተለዋ ከም ዘርእዮ ቆርበተን ይቐይሕ እዩ። ኣብ ውሽጢ ብልዕተን ዝርከቡ ጨዋዳታት እውን ካብ 3 እስካብ 5 ግዜ ሕዝ ልቕቕ ናይ ምባል ጠባይ የርእዮም። ህርመት ልበን ብልዑል መጠን ይውስኽ እዩ። ጨዋዳታት ሰውነተን ይንፋሕ እዩ። ካብ 5 እስካብ 15 ሰከንድ ሰውነተን ተነፊሑ ናይ ምጽናሕ ጠባይ የምጽእ እዩ። ኣብ ደቂ ተባዕትዮ እውን ዝረኣይ ናይ ሰውነት ለውጥታት ኣለዉ። ካብ 5 እስካብ 15 ሰከንድ ሰውነቶም ናይ ምድካም ጠባይ የርእዩ። ህርመት ልብኹም ይውስኽ እዩ። ቆርበት እውን ልክዕ ከም ናይ ደቂ ኣንስትዮ ይቐይሕ እዩ። መትሎ ካብ 3 እስካብ 4 ግዜ ብተኸታታሊ እስካብ 40 ሴንቲሜትር ናይ ዘርኢ ፍረኹም ወይ ድማ ስፐርም ይሰድድ እዩ። እዞም ምልክታት ኣብ ክልቴኹም ትሪኡሉ ስቴፕ ድማ ናይ ዕግበት ስቴፕ ወይ ድማ እቲ ሳልሳይ ስቴፕ እዩ። ኣብ መበል 4ይን ናይ መወዳእታን ንሪኦ ንብሉፅ ዕጋባይ ፆታዊ ርክብ ዝጠቕመኩም ስቴፕ ድማ ድሕሪ ዕግበት ዘሎ ስቴፕ እዩ። ኣብዝሓ ግዜ ፍቑራትን ሰብ ሓዳርን ናብ ዕግበት ንምብፃሕ እስካብ 15 ደቂቕ ፆታዊ ርክብ ክፍፅሙ ይኽእሉ እዮም። ድሕሪ ናብ ዕግበት ምብፃሕኩም ድማ ዘጋጥምኩም ናይ ሰውነት ለውጥታት ኣለዉ። ኣብ ደቂ ተባዕትዮ ብዘጋጥም ለውጢ ክንጅምር መትለኹም ካብ ዝነበሮ ጥንካረ ብምውፃእ ቅድሚ ፆታዊ ርክብ ናብ ዝነበሮ ሳይዝ ይምለስ እዩ። እተን እንቋቑሖ ድማ ናብ ዝነበረኦ ቦታ ይምለሳ እየን። ኣብ ደቂ ኣንስትዮ ድማ ኣብ ናይ ኣጥዋትከን ጫፍ ዝነበረ ሕብጥን ንፍሕን ኢሉ ዝነበረ ኒፕል ንብሎ ናብ ዝነበሮ ቦታ ናይ ምምላስን ናይ ምዝሓልን ምልክት የርኢ እዩ። ጉድበኽን ንፍሕ ኢሉ ዝነበረ እውን ናብ ዝነበሮ ሳይዝ ይምለስ እዩ። ናይ ብልዕትኽን ከናፍር እውን ብተመሳሳሊ ናብ ቦትኡ ይምለስ እዩ። ስለዚ እቲ 4ይ ስቴፕ ንሪኦ ድማ ነዘን ምልክታት የርእየና እዩ። እነዚ ምስ ረኣና ምስ እዚ ተታሒዙ ካብ 10 እስካብ 15 ደቂቕ ፆታዊ ርክብ ምፍፃም ዝኣብዮም ደቂ ተባዕትዮ ከም ዘለው ዝፍለጥ እዩ። ነዚ ንምግባር ወይ ድማ ካብ 10 እስካብ 15 ደቂቕ ፆታዊ ርክብ ንምፍፃም ዝጠቕምኩም ሓሳባት ክነልዕል። ኣብ እዋን ፆታዊ ርክብ ኣተነፋፍሳኹም ምምዕርራይ ግድን ኣድላይ እዩ። ነዚ ክብል እንከለኹ ኣየር ናብ ውሽጢ ብደንቢ ብምእታውን ርግእ ኢልኩም ብምተንፋስን ኣብ እዋን ፆታዊ ርክብኩም ንዘጋጥምኩም ቴንሽንን ጭንቀትን ክተጥፍኡ ኣለኩም። እቲ ካልኣይ ድማ ፆታዊ ርክብ ንምፍፃም ክትሃፁን ክትጭነቁን የብልኩምን ኮንፊደንስኩም ናይ ምውሳኽ ጠባይ ክተምፁ ኣለኩም። ተደጋጋሚ ፆታዊ ርክብ ብምፍፃም ናይ ፆታዊ ርክብ ዓቕምኹምን ኮንፊደንስኩምን ክተውስኹ ኣለኩም። ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ እዞም 4 ስቴፕ ዝረኣናዮም ንብሉፅ ዕጋባይ ፆታዊ ርክብ ዘድልዩና 4 ኣገደስቲ ስቴፕ እዮም ነይሮም። ነቲ ሓደ ስቴፕ ሰጊርና ናብቲ ካልኣይ ብምእታው ዕጋባይ ብሉፅ ፆታዊ ርክብ ክንረክብ ኣይንኽእልን። ስለዝኾነ ፆታዊ ርክብ ኣብ ትፍፅሙሉ ግዜ እዘን 4 ስቴጅ ከም ዝኣተኹም ብምርግጋፅ ክኸውን ኣለዎ። ናብተን ስቴጅ ከም ዝኣተኹም ድማ ትፈልጥሉ ምልክታት ቅድም ኢለ ሓቢረልኩም ነይረ። ስለዚ ነዚ ኢለ መደበይ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።